مرحبا يا حواتي بسلخم وسلام كتلو لي تسفاي قبر كم تخلاتكم سسمعكم وابس قربا زي حدا عب حدا كانيرو ناي حنت نفاريد اب هندي مالتيو حجي خاني بزح نجر يوصع له مالتيو تي اب بلاك بوكس ترخيبا بحجي مرمرا خقبريو كساب حجي 377 عريفهم الله مالتيو بسن كنت حدقا حدا سب دحينو له السخمان ناتو سدرابيت حتنتاتو أكوتاتو مسؤو تسقيلهم زنبرو أو تريفهم عريفهم مالتيو حجيكن تي كندي زاربهم زلوخ أنتايو بوينغ 787A تي موديل مالتيا الساسنت أجم نيرواديو إيو تحطو أبز خاني ناي قدم أبو زسرح زنبرة إنجنير قدم حجي حبريتا هيبون زنبرة ناتو انترفيو يرلو السوخ عملي سوب يفتش ولو ناي كواليتي تشيكس زسرح زنبرة أبتي ديبارتمنت كاب 7 سنوات حيزو انجنيري لعلا 4 عمت تمكرو زنبرة سبعيو سام ساليبور زبهال إذا خاني ناب حدا طبقة خيدو كله أتصحفو ناب منجست أقربو نيرو شجر بوينغ كم زلوهم مالتي إذا خاخلت شحن إسانا 4 كم حدا ويسل بلوا كوينو ويسل بلوا مالت كأ مستير كنجر كله مستير ناي حدا تكالجو مستير ناي حدا منجستي كال اسب كفلت أزيك بقو كزارب كله السوخ آني اتي خونتات سلا ناي بوينغ وشت سلا زسرح زنبرة سلا زفلت وبدنبي نمنجست نجيرو سلا حادقاتات بحج كيف تسمى زفرح مالتيو بتقلع لخ نبلون الحاد انتايو بوينغ شوعات 8 the dreamliner ساتي موديل مالتيا قدامها يتجزي برودكشن زجبروا خلت شحن 11 نيو كسب حجي خاني بتقلع لأب مولو عالم زلوا كابزي موديل مالتيو شحن 175 نفاري تالوا مالتيو أبز تفعل عليها هاجر معالتاوي كل تشحن 100 كاب ان إين جزء إين زنك أسا مالتيو فلاي تالو مالتيو زي كل تشحن 100 معالتاوي مجد خدالو مالتيو سو إذا خاء كل ملوخ أنك ساب حجي 5 مليون فلايت كيدنا له مالتيو 5 مليون كل كاب زفت رامالي كاب كل تشحن 11 إذا أنا هند زودقت كأني كباب 14 عمت يديرا سو نورمال كن كأني حنت نفارد كسب لعل 3 عمت كتسرح تخيليا مالتيو دحريا قصاي وي تدربي وي يا زي ابتي سيرفيس تاعتو مالتيو سلازي يعني وح عمتها تاي قبرتني زي أنا هند زودقت مالتي 14 عمت سني مس 3 قلن عمت نحرا ورا ديركاس وحد مالتي حقي سو حجي زي 7 انتاي زبل نيرو ابتي انترفيناتو زي انجينير مالتيو التي ابتي مانيفاكتشرر زي صرحو زنبرو سني التي بزح كستاي نيرو التي ستاندرد زقبهم أيتقومون يوم نيرم ستاندرد دالوندو خميك صرحو كم زقبهم حادث أجمع زنبرة خاني التي زقات أتم أوحد زتفعل عليه زلو برودكشن زصرحلو نتي إن فارت بحنسب يا كستخ قبرون كله كسرحون كله كل جزيسني صبوا جرو التي حاتات تي بروديوس قبروا نعشتو يا كستاي زي تايلر as a parts يا صبوا جرو أيقد ابن نيرو قالوا بحالي يستموا ببزح حالي تقوملو نيروم إذا خاء السويتات كأني مستجزين حرب حالي أقد إمكايو ويا مونجو
እንድሕር ኣብ መንጎ ክልተ ፓርት እንድሕር ብዙሕ ቦታ ኣሎ ኖርማል እቲ ስታንዳርድ ናቶም እንታይ ዝብል እቲ ኣብ መንጎ ቦታ እንድሕር ኣሎስ ከምዚ ፕላስቲክ ዲኻ ወይ ገለ ነገር ነቲ ክፉት ክፋል ዘሎስ ክሰጥም ከም ዘሎ ኩሉ ግዜ ስጡም ክኸውን ኣለዎ መታን ንነዊሕ ዓመታት ክጸንሕ ማለት እዩ እዚ ግን ኣይገብርዎን እዮም ነይሮም ኣብቲ ፕሮዳክሽን ሸለል ይብልዎ ነይሮም ሸለልትነት ነይሩ እሱ ንባዕሉስኒ ልዕሊ ከባቢ ሽሕ ግዜ እዚ ኣሽግር ኣብ ዝኾነት ነፋሪት ይረኽቦ ነይሩ ማለት እዩ ስታቲስቲክ ኣለዎ ነቲ ኢንጂኒር ስታቲስቲክ ነይርዎ ማለት እዩ ዳርጋ 98 ካብ 100 ከምኡታት ፀገም ነይርዎም ኣይ ዕፀውኒ ነይሩ ማለት እዩ ስለዚ እንድሕር ከምኡ ኮይኑ ከዓ ወይ ብሓይሊ እንድሕር ኣስጢሞሞስኒ ክስታይ ክኸውን ይኽእል እዩ እዚ እቲ ኣነፋሪት ከማንስኒ ኣቐልጢፋ ክትበላሾ ትኽእል እያ ወይ ፀገማት ክመፅእ ይኽእል እዩ ከምኡ ምስ ተዛረቦም ነቲኦም ማኔጅመንት እሱ 3 ዓመት ዝኣክል እዚ ሽግር ኣሎ እዚ ክንማዕብሎ ኣለና እዚ ክንዕርዮ ኣለና እዚ ክነስተኻኽሎ ኣለና ኢሉ ይሓቶም ነይሩ ማለት እዩ ክሳብ ዝለዓለ ደረጃ ናይ ቦይንግ ይነግሮም ነይሩ እቲ ሽግር ሽዑ ግን እሳቶም ደስ ኣይበሎምን ከምኡ ምባሉ ነቐፌታ ክሰምዖ ኣይደለዩን ሶ ከምቲ እሱ ዝብሎ ኣብቲ ኢንተርቪው ማለት እዩ ወይ ኣብቲ ዝተሓተተሉ ካብ መንግስቲ ማለት እዩ ወይ ምሳና ዲኻ ወይ ኣንጻርና ኢኻ ኢሎሞ ማለት እዩ ዳርጋ ከምዚ ፀቕጢ ገይሮምሉ እንታይ ኢኻ ደሊኻ ካባና ወይ በትናትና ሕጊ ስራሕ ወይ ሕደጉ ዓይነት እዩ ነይሩ ከምኡ ከዓ ፀቕጢ ክገብሩሉ ፈቲኖም እንድሕር ዝኾነ ነገር ከምዚ ንዝገብሮ ዘለና ዝተሓር መጻኢ ሓደጋ ከምፃልና ይኽእል ኢሉ መጠንቀቕታት ፀኒሑ ይህብ ነይሩ ግን ኣብቲ ስርሑ ፍትው ኣይነበረን ኣብቲ ዲፓርትመንት ሽዑ ከምኡ ምስ በዝሐ እንታይ ኢሎሞ ናብ ካልእ ዲፓርትመንት ቀይር ኢሎሞ እዚ ከዓ እቲ ፕሮግራም 77 ካልእ ቦይንግ ማለት እያ ናብኡ ቀይሮሞ ማለት ብናቶም ድሌት እሱ ብናቱ ድሌት ዘይኮነስ መታን ሱቕ ክብል ማለት እዩ ብዘይ ድሌቱ ናብኡ ተቐይሩ ከምኡ ከዓ ብዙሕ ፀቕጢ ከምዚ ኣሽሙር ገይሮም ድዮም ገለ ብዙሕ ፀገም ረኺቡ ማለት እዩ እሱ ክሳብ ዳሕሪኡ ከማን ትራውማ ዝሕዞ ካብ ስራሕ ምስ ወፀ እሱ ዝብሎ ማለት እዩ ለይቲ ምድሪ ይሓልም ክፉ ሰባት ይጎይዎ ከምኡታት ሕልሚ ቴራፒ ነዊሕ ገይሩ ብዙሕ ነገር ተፈፂሙ ማለት እዩ ብሰንኪ እቲ ፀቕጢ ኣብቲ ስራሕ ኣብ ክንዲ ዝሰምዕዎ ናይ ኳሊቲ ፕሮዳክሽን ክምርምር ዝግብኦ እቲ ሓቂ ከዓ ክዛረብ ዝግብኦ ከሎስ እሳቶም ግን እቲኦም ዝለዓለ ማኔጅመንት ክሰምዕዎ ኣይደለዩን እሱ ከዓ ፀቕጢ ገይሩሉ በርከ ከምዚ ሓደጋታት ክፍፀም ስለዝኽእል ስለዝፈልጥ ከዓኒ እቲ ሓላፍነት ስለዝተሰምዖ ማለት እዩ ናበይ ናይ ፕሮግራም ቀይሮሞ ናብ ካልእ ቦይንግ ዝሰርሑ ማለት እዩ 77 ቦይንግ 77 ካልእ እቲ ቦይንግ ማለት እያ ካልእ ሞዴል ማለት እያ እንትረኣኻ ግን ኣብኡ ከዓ ልክዕ ከምኡ ፀገማት ብዙሕ ርዩ ማለት እዩ ብዓይኑ ከማን ኣብ ገሊኡ ብሓይሊ ብሓይሊ ነጢሮም ብሓይሊ እቲ ኣቕሓ ይዓፅዎ ኣብቲ ፕሮዳክሽን ማለት እዩ ከምዚ ከም ታርዛን ኤፌክት ኢሉ ባዕሉ ኣውፂሉ ታርዛን ትፈልጥዎ ትኾኒኹም ካብቲ ፊልም ከምዚ ብሓይሊ ስኒ ነጢሮም ይዓፅዎ ነይሮም ስለ ዘይሰጥም ዝነበረ ኣብቲ ፕሮዳክሽን ካብ መጀመርያ ስኒ ጠንቂ ስለ ዝነበረ ማለት እዩ እዚ እታት ሕጂ ናይ 2024 ዝተዛረቦ እንድዩ ግን መመሊሶም ሕጂ ይምርመር ኣሎ መሊሱ ይዛረብሉ ኣለዉ እቲ እሱ ከዓኒ ቅሳነት ኣይረኸበን ማለት እዩ እሱ ከዓ ንመንግስቲ ምንጋሩ ድሓር ከዓ ስለ ጭንቀት ዝገበረሉ መታን ከምዚ ኢታት ሓደጋ ከይፍፀም ኢሉ ማለትስ እቲ ኣየርስኒ እንድሕር እቲ ኣቕሓ ውሽጢ ዘሎ ጥዑይ ዘይኮነ ወይ ፅቡቕ ዘይሰጠመ ወይ ብሓይሊ እንድሕር ዝዓፅዎ ኮይኖም ክልቲኡ እንዲነሩ ገሊኡ ብሓይሊ ይዓፅዎ ገሊኡ ከዓኒ ኣብ መንጎ ገለ ክመልእሉ ዝግብኦም ከምዚ ላስቲክ ድዩ ገለ ከምዚ ሪንግ ትፈልጥዎ ትኾኑ ኣብ ናይ ካልእ መሳርሒ እሱ መታን
ያ መታን ገንዘብ ክቁጥቡ ድዮም ከምኡ ገይሮም መቸም ሾርት ካት ክወስዱ ደልዮም ክሕፅርዎ እቲ ፕሮዳክሽን ያ ድማ ከዓ ከምኡ ኣብ ገሊኡ ቦታ ከማን እንዳፈለጡ ጌጋታት ከም ዘለዋ ሸለልትነት የርእዩ ነይሮም ማለት እዩ እቲኦም ማኔጅመንት እዚ ኢታት ሽዑኡ ቅሳነት ምስኣነ ጭራሽ ድማ ሓደጋታት ከዓ ምስ ተፈፀመ እዚ እኳ ቀዳመይቲ ሓደጋ ኣይኮነት ናይ ቦይንግ ኣብ ዝቐረባ ግዜታት ድዩ ቅድሚኡ ዓመታት ከማን ክንደይ ሓደጋ ነይሩ እዩ ኣብ ዝተፈላለየ ሃገር ንሕራስ ተብሂልኩም መሊሱ ሓደጋ ከይፍፀም ኢሉ ድሕሪ ሓደ ካብቲ ብዙሕ ሓደጋታት ዝተፈፀመ መሊሱ ተዛሪቡ ማለት እዩ ምስ ተዛረበ ግን of course መንግስቲ ከማን መርሚርዎ ምስቲኦም ቦይንግ ተዛሪቦም ያ እቲ ጉዳይ ስኒ ናቱ መገዲ ሒዙ ማለት እዩ መሊሱ ምስ ተዛረበ ድሕሪኡ ከዓ ክንዕርዮ ኢና ኮሬክሽን ክንገብር ኢና ክነስተኻኽሎ ኢና ኢሎም ዝኾነ ስምምዕ ገይሮም ማለት እዩ ምስቲኦም ናይ ከምኡ ክስታይ ዝከታተሉ ኣብ ኣሜሪካ መንግስቲ ማለት እዮም ያ ሶ ሕጂ ግን እቲ ቀንዲ ናይ እዚኣ ናይ ህንዲ ኣይተፈለጠን ኣሎ እንዶ ናይ ምንታይ ከም ዝኾነ ናይ ብሓቂ ናይ ቴክኒካል ፕሮብለም እንድሕር ኮይኑ ግን ቦይንግ ናይ ብሓቂ ሽግር ኣለዋ ማለት እዩ በርከ ሎማ ዓመት ጥራይ ዝሓለፈ ዓመት ኣብ ዝቐረባ ግዜታት ስኒ ዝወደቕ ኣለዋ ነፈርቲ ወይ ድማኒ ኣብ ሞንጎ ዝተመለስ ኣለዋ ካብቲ ናተን ጉዕዞ ወይ ድማ ናብ ዝኾነ ዘይሓሰብኦ ቦታ ዝዓረፍ ኣለዋ ዓሪፈን እቲ ኤክሲደንት ኣይኮነን ኣይተበራዓን ከምዚ ናይ እዚኣ ኣይ ሓደጋ ኣይተፈፀመን ግን ኣብ ሞንጎ ጠጠው ዝበሉ ዝተፈላለያ ነፈርቲ ኣለዋ ካብ ህንዲ ጥራይ ዝተፈላለያ ኣለዋ ናይ ቦይንግ ጥራይ ንኣብነት ሶ ስለዚ ቦይንግ ኣብ ከቢድ መርመራ ክትህልው እያ ክፍትሽዎ እዮም and እዚአን ክልተ ጥራይ ደን ከምኡ ፀገም ዘለዎን ወይ ካልኦት ቦይንግ ከማን ከምኡ ፀገም ኣለዎን ስኡታት ኩሉ ክንሰምዖ ንኸውን ኢና ብሕጂ and እቲ ቀንዲ ፀገም ግን እንታይ እዩ ከዓ ክነግረኩም ቀንዲ ዓበይቲ ነፈርቲ ዝሰርሓ መንን እንድሕር ኢልና ኤርባስ ናይ ኣውሮጳ ማለት እያ ቦይንግ ከዓ ናይ ኣሜሪካ እዚአን ክልተ እየን ዘለዋ ክሳብ ሕጂ እዚአን ክልተ ከዓኒ ኣብዚ እዋን እዚ እቲ ነቲ ዓለም ዘድልዮ ነፈርቲ ከማን ብዙሕ ልዕሊ እቲ ዓቕመን እዩ ክስታይ ዘሎ እቲ ዝእዘዝኒ እቲአን ዝእዘዛ ነፈርቲ ልዕሊ ዘለዎን እየን ዝእዘዛ ዘለዋ ስለዚ ብዙሕ ኢኻ ትፅበይ ሕጂ ሎሚ ዓመት እንድሕር ሓንቲ ሃገር ነፋሪት ኣዚዛ ውሱን ነዊሕ ግዜስ ክትፅበይ ኣለዋ ክሳብ ናታ ክትረክብ as a supply and demand ስኒ እቲ ዲማንድ ላዕሊኡ supply ከዓኒ እሳትን ክልተ ጥራይ ስለ ዝኾና ቀልጢፎም ክስታይ supply ክገብሩ ኣይትኽእሉን እዮም ስለዚ ስኒ ቦይንግ ከማን እንድሕር ፍቱት ዘይኮነት ስኒ ወይ እንድሕር ኩሉ ሰብ ፀሊእዋስ ማርኬት ክህልዋ እዩ በርከሳትን ክልቲአን ጥራየን ኤርባስ ከዓኒ ኩሉ ናይ ሙሉእ ዓለም እዚኣ ናይ ኣውሮጳ እንድያ ኣብ ፈረንሳይ ዝዓበየ ፕሮዳክሽን ዘሎ ኣብ ጀርመን ከማን ኣሎ መሰለኝ ግን ኣብ ፈረንሳይ ኣሎ ዝዓበየ and እሳትን ሕጂ ንኣብነት እዚኣ ኤርባስ ኩሉ ንሙሉእ ዓለም ስኒ ክትሰድድ ኣይምኽኣለት ነፋሪት ወዳ ነፈርቲ ድዩ ዝበሃል ነፈርቲ ሶ ክንፅበይና ከመይ ከም ዝቕፅል ግን ብጣዕሚ ዘሰንብድ እዩ በርከ ኖርማል ሴፍቲ ዝበሃል እሱ እቲ ኣገዳሲ ብነፋሪት ክትከይድ እንድሕር ኮንካ ክሳብ ሕጂ ከዓ ቀዳመይቲ ያ ሴፍ ዝኾነ ልዕሊ ማኪና ልዕሊ ዝኾነ ስኒ ነፋሪት እዩ ነይሩ እዚ ከምዚ እንዳሰማዕኻ ግን ኣይትቐስኒ ኢኻ ካብ ኩሉ ከዓ ኣብ ዝቐረባ ግዜታት ንሕራስ ተብሂልኩም ዝተፈላለየ ኣየር ነፈርቲ ስለ ዝወደቓ ወይ ሓደጋ ስለ ዝተፈፀመ ኣይቕስነካን እዩ ግን ክንሪኤና ብሓንሳብ ኮይና ማለት እዩ እቲኦም ያ ቀሊል ኣይኮነን ደርጋ ኣብዚ ናይ ህንዲ ሕጂ ኣብ ገሊኡ ሙሉእ ስድራ ቤት ብሓንሳብ ዝነበሩ
يوم تخستي خوينهم زلو تقولي زلو بتعمل زحزنيهم بحتصيرو سو انتاي اوت يوم الله حجي بسنك زيتات كمزي كستاي مالتيو if it is Boeing I'm not going also እንድሕር ቦይንግ ትኸይድ ኮይናስ ኣነስ ኣይከይድኒ ትብል ከምዚ ስሎገን ማለትዩ ከምኡ ትብል ግን ቀሊል ኣይኮነን ብዙሓት ቦይንግ የኖ እንድሕር ኣየር ሕጂ ቲኬት ገዚእኻስኒ ከቢድ ኣቐዲምካ እዚኣ ጥራይ ዝደሊ ክትብል ሶ ኣምላኽ ይሓልወና ጥራይና ክንብል ንኽእል ካብ ኩሉ ዝሕዝነካ ከዓ እዚኣ ከዓ ኣባ ኣብቲ ነጊረኩም ዲ መጀመርያ I don't know تزحزنك كخاء ددحر مزرابو 2024 زي انجينير سام ساليبور نبعلو immigrant ناي كستاينيرو ناب أمريكا immigrate زجبريو أسرت تعتن شحن تبعن سلستن زي university ناي انجينير تمهيرو مالتيو لعلى 4 عامات تمكروز نبرو ددحري مزرابو تقتلو وي ميتو ترخيبو بحتصيرو من يقتلوا انتايو አይፍለጥኒው ግን ያ ምስ ያ ደድሕሪ ተዘረባ ይነሩ ደድሕሪ ንመንግስቲ ምንጋሩ ተቀትሉ ተረኺቡ ማለትዩ ሕጂ ኣብ ዝኾነ ትሪእዎ ቪዲዮታት ቅድሚ ሕጂ ዝተዛረበ ይነሩ ኣነ ንባዕለይ እዚ ሕጂ ሪሰርች ክገብር ከለኹስ ዋይ ነዚ ሰብ ኣይስ ኣምላኽ ይሓልዎ قال إلى مالتيو مالس كم زيلو خزارب قليل أيكونن بحيث أنصار كم زيهم عبيت التكالات سوترا أيكونن كالوت كمان كومو الله كم إتات كيس كم مستزارب كاس كسب مقتال زبط قدايو زي إتات سو خان السب كتحنيلو تزاربو مالتيو ريسك آتيو نبعلو خا قداي كونو and نوخ منجست سماي وارسو قليل يا تايزوال history قليل تاريخ اي حدا قلنان اسو بهيوتو اي هالومبر شمو به نوح خصنيحو بزعب حج ببزحي discussion علو اسو زبلوسني مليسوم يمرمروا له بركه بزح دوكيومنت نيرو بزح داتا انالايز زغبرو نسو زي ايتات كم زمطس يرأيو نيرو بحتصيرو كتب التخديخا ناي هندغن بحجي بزياده خنسمعنا مسو خيت الدناغرو تي ابلاك بوكس ترخيبالا الساتم ريسالت نتاي خمس خونه بحجي كمصو ناي تكنيكال جونيرو وي جيجا ناي تي بايلوت جونيرو وي زخونه تاينيرو تقداي بحجي خنسمعنا يغني لك صف حجي مسايمس معهم سسنايت منيركم باي